سلام سلام ناي چانالي تخاتاتلتي كمي تخونو نايلو معانتا أرستي أب كبيد نعمرو چنقت كمزلنا زملاختو نقرات زبليو سلازي زغبركم ناي چانالي تخاتاتلتي حابيركم مساين خصانحو أقدماء نخبر يعدم أب هيواد كنبر كلنا زجانق نقر كقاتمنا قدنيو أب علتاوي من نبابرونا كابوتا رابوتا كننقسقس كلنا حدش سرح كنجمر كلنا ويكا نابزخونه مدرخ كنعدم كلنا ناي ገንዘብ حسرت كقاطمنا كله بزخونه ነገር كنفرح كلنا مشتنا كتنق لزيبل سمعت كسمعنا يخالي كمون ناي لبنا هرميت يوسخ كنጭنق كلنا وي زخونه دس زيبل سمعت كسمعنا كله مشتنا يفرح يرهصنا دقاس مسن ويكا كنفرنا يدرق أكلنا كنጭنق كلنا زرق ملكتات يفعلاليه سلازي مጭنق مالت شجر يكونن ጭንቀት ኖርማል أكل سب زقاتم نهيوت كيدي كنጭنق كلنا سونتنا زرهز نايلب هرميتنا زوسخ وي استفعلاليه ملكتات زرقينا مخنيات نتي زقاتمنا نجر ويكون لاي نتي زچنقنا نجر سونتنا ملاش سلازهبي نتي زچنقنا نجر كنقالس كندالو كنفتحو ناي سونتنا ملاش انتا يخون مالتيو راحاز وي ناي لب هرميتنا موساخ وي كافرحي زخونه استفعلالي عينت ملكتات يرأينا مالتيو نابنت نفتنا اندحر علنا وي فتنا نخنفتن اندحر ندالو لنا نفرح مالتي كنفرح خلنا انتي نقبر نصنع اتفرح انتي يقبرنا نخنصنع يلععلنا ويكون لاي اتچنقت نخنصنع يقبرنا مالتي اندحر زي يصنعنا خا نخنقدح تدالينا نخيد مالتي قال انتايو ويكون لاي قال مثالي مالتي زي نسرح اندحر كوينا ويكون لاي نسرح عرفيدنا نبصح اندحر كوينا زخونه فرحي اوشتنا يفطر زخونه ጭንቀት بتسرحنا يسرح مالتي وين قبر اذا فرحي ويكون لاي اذا ጭንቀት انت يقبرنا نخن الرم سرح تزيبلنا نخن سرح سرح نخن دلي يقبرنا مالتي لازي مጭنا حدا غزي نخن الرم ويكا نخن استخاخل يقبرنا نخن وسن صبو وسانه نخن وسن يقبرنا مالتي ጭንቀት ካለ እንታዩ ጭንቀት አብቆልዑቱን ይخሰትዩ አብቆልዑት ዝخሰተሉ ምክንያት ካብ ቤተሰብ ካብ መሓዝቶም ካብ ዝንካባኸቦም ሰብ ብቅርበት ንዓኣቶም ካብ ዝንካባኸቦም ሰብ ጭንቀት ይተሓላለፍ ማለት እዩ ካብኣቶም ይመጾት ጭንቀት ናብኣቶም ይሓልፍ ናፍቶም ህፃውንቲ ይሓልፍ ማለት እዩ ካል ኣብ ቁልዕነት ዝርአ ናይ ጭንቀት ምልክት እንታዩ ይኮን ናይ ቁልዕት ክጭነቁ ከለው እንታይ ዓይነት ምልክት የርእዩ ይፈርሑ ፈራሓት ይኾኑ حفارات دقاس يسؤلوا دقاس هيمصوم ناي دقاس مسانش دقات كابسب فليلكا نبينخا ناي مخان كلتات يرأي ابتمرتهم سنفات يخونوا سلازي كذا عينت نقرات ابقولعت يكون لا هصاونت خغاطم كله እንታይ ይግበር ዘሎ ማለት እዩ ትኹረት ምግባር ምቕራብ ሽግሮም ወይ ኮላ ጭንቀቶም ምፍታሕ مزراب معلال مستون قلعت كنعلل كنزارب كلنا أمونغو نايتي ጭንቀቶም ملعالي رخبو مالتي مفتح نرخبو ملعالي تفلطنا مفتحيون نرخبو مالتي أقدم كم زنقركم كبرات ناي channel تخاتلتي نايلوم معنتي وانا تخرتي كبيد ناي عمرو ጭንቀት أقدم نازرانا يمتايم زوم قللتي أو علتها هيوتنا زقاتنا ጭንቀት مالتي عيلتها هيوتنا أكيد هيوت كنسرح كلنا مسبات كنراخب كلنا جنزب كنسئن كلنا كننقسقس كلنا خبوتا ربوتا ጭንቀት يقاطمنا እሱ ከቢድ ነው አምሮ ጭንቀት አይባልም يقاطمنا نفرح حانሳ يقاطمنا ሓደ ጭንቀት ግን ሽድሽተ ወርሒ በተከታታይ ሽድሽተ ወርሒ ወይ ኮላይ ካብ ሽድሽተ ወርሒ ንላዕሊ በሓል ነገር እንዳተጨነቀና
እንድሕር ጸኒሕና ግን ከቢድ ናይ ኣእምሮ ጭንቀት ዝበሃል ከምኡ ዓይነት ጭንቀት እዩ እቶም ናይ ጭንቀት ምልክታት እንዳተረኣዩና ማለት ኣስምስኣን ምርሃጽ ፍርሒ ከንፈርና ምድራቕ እስትንፋስ ይሓጽረና ቁርቁር ይብለና ርእስና ይሕመና ከምኡን ስቶማክ ወይ ኮላይ ጨጎራ ይሕምን እንብሎ ነገር ከብድና ይሕመና ከምዚኦም ዓይነት ምልክት እንዳተረኣየና ብ6 ወርሕን ካብ 6 ወርሕን ንላዕሊ ብዝኾነ ነገር እንዳሓሰብና እንዳተጨነቕና እንድሕር ጸኒሕና እዚ ከቢድ ናይ ኣእምሮ ጭንቀት ሒዝና ኣሎ ማለት እዩ ምልክታቱ እዚኣቶም እዮም ማለት እዩ እዞም ኣቐዲመ ዝጠቐስክዎም ብ6 ወርሒ ዝጸንሐ ጭንቀት እሱ ከቢድ ናይ ኣእምሮ ጭንቀት እዩ ማለት እዩ ኣቐዲምና ከም ዝረኣናዮ ኣብ ሰውነትና ከምኣቶም ዓይነት ሕማማት ይረኣዩ ርእስኻ ምሕማም ከም ዝገለጽናዮም ድቃስ ምስኣን ፍርሒ ቁርቁር ምባል ኣብ ባህሪና ኸ እንታይ ዓይነት ምልክታት ይረኣዩ እንታይ ዓይነት ምልክት ይርአ ኣብ ባህሪና እንታይ ዓይነት ናይ ባህሪ ለውጢ ነምጽእ እዚ ከቢድ ናይ ኣእምሮ ጭንቀት ከጋጥመና ከሎ ኣብ ባህሪና እውን ነምጽኦ ለውጢ ኣሎ እቶም ናይ ባህሪ ለውጥታት ኢና ቀፂልና ክንርኢ ሓቢርና ንርአዮ ቀዳማይ እንታይ እዩ ዓቕምን ጉልበትን ምስኣን ኣቐዲሙ ዝነበረና ዓቕምን ጉልበትን ምስኣን ማለት እዩ ቅድሚ ከምዚ ዓይነት ጭንቀት እዚ 6 ወርሒ ይኩን ካብ 6 ወርሒ ንላዕሊ ኣጋጢምና ዘሎ ጭንቀት ቅድሚኡ ዝነበረ ጉልበትና ጽቡቕ ነይሩ ይኽእል በዚ ጭንቀት እዚ ምኽንያት እንታይ ይኾን ምንም ከይሰራሕና ይደኽመና ቀልጣፋታት ኣይንኸውንን ስለዚ እቲ ናይ መጀመርያ ምልክት እንታይ እዩ ዓቕምናን ጉልበትናን ከም ናይ ቅድምና ኣይከውንን እዩ ማለት እዩ ካልኣይ ከዓ ሕርቃንን ምዕርምራንን ብንእሽተይ ነገር ምሕራቕ ብንእሽተይ ነገር ምስ ሰብ ምጥዋስ ብብስልሳል እንታይ ኢሉኒ ነይሩ ኢልካ ናብ ካልእ ነገር ምትርጓም ምዕርምራም ምስ ሰባት ዘይምስምማዕ እዚ እውን ካልእ ናይ ከቢድ ናይ ኣእምሮ ጭንቀት ናይ ከቢድ ናይ ኣእምሮ ጭንቀት ምልክት እዩ ማለት እዩ ሳልሳይ ከዓ ምፍዛስ ንቕሓት ይውሕደና ኣብ ዝኸድናዮ ቦታ ኸይድና ፍዘት ንበይና ክንከውን ከለና ኣብ መንጎ ሰብ ኮይና እውን ንፈዝዝ ማለት እዩ እዚ እውን ካልእ ናይ ከቢድ ናይ ኣእምሮ ጭንቀት ምልክት እዩ ራብዓይ ምርሳዕ ናይ ቀረባ ነገር ጥራሕ ንዝክር መደብና ንርስዕ ዘውፃናዮ መደብ ንርስዕ ምስ ሰባት ዘለና መደብ ንሰባት ዝበልናዮም ነገር ሰባት ዝበሉና ነገር ንርስዕ ናይ ባዕልና ናይ ህይወት መስመርና ዝነበረ ነገራት ንርስዕ እዚ ካልእ ምልክት እዩ ማለት እዩ ሓምሻይ እንታይ እዩ ኣድህቦት ኩሉ ንገብሮ ነገር ብምስትውዓል ዘይኮነ ምስትውዓል ዝወሓዶ ስራሕ ኢና ንገብር ብምግባር ጥራሕ ኢና ንገብሮ ማለት እዩ ምስትውዓል ዝተሓወሶ ኣይከውንን ማለት እዩ ምስ ሙሉእ ልብና ኣይንገብሮን ሻድሻይ ከዓ እንታይ እዩ ምስ ሰባት ዘለና ርክብ ንቕንስ ብዙሕ ግዜ ንበይንና ነዘውትር ማሕበራዊ ህይወትና ይባላሾ ማለት እዩ ፍልይ ኢልና ንበይና ኮፍ ምባል ንጅምር እዚ ከዓ ካልእ ምልክት እዩ ማለት እዩ ሻብዓይ ከዓ እንታይ እዩ ጽልሙት ኣረኣእያ እዚ ፔሲሚስት ዝበሃል ነገር ኩሉ ግዜ ኣሉታዊ ነገር ናይ ዝኾነ ነገር ኣሉታዊ ጥራሕ ምሕሳብ እቲ ጽቡቕ ነገሩ ዘይኮነስ እቲ ክፉእ ነገር ጥራሕ ምሕሳብ ተስፉ ዝኾነ
تسفى زي بلو الرأية كاب يخونلي زي كنا نبل أيكونلي يعدلني يكون بقى سيلكا معرم رام سباتون صبوق نجر زي مزراب زعبا بعلى خاون صبوق زي مزراب بتحب حما نجرات راح رأي زون يرأينا مالتي أكثر أي أمر ጭንቀት خلنا ስለዚህ ዝኸበሩ ናይ ቻናለይ ተኸታተልቲ ኣብ ከቢድ ናይ ኣእምሮ ጭንቀት ከም ዘለና እንድሕር ፈሊጥና እዞም ኣቐዲመ ዝገለጽልኩም ባህርያት እንድሕር ተራእዮምና ኣብ ከቢድ ናይ ኣእምሮ ጭንቀት ከም ዘለና ክንፈልጥ ኣለና ምስ ፈለጥና ከዓ እንታይ ክንገብር ኣለና ኣብ ገዛና ኮይና ነብስና ብምንክብኻብ ናብ ናይ ቅድም እንታይነትና ክንመለስ ንኽእል ኢና ብቐሊሉ ማለት እዩ ናብ ዝኸፍአ ደረጃ ከይበፅሐ ከሎ ናብ ዲፕሬሽን ከይተቐየረ ከሎ እዞም ምልክታት እዚኣቶም እንድሕር ተራእዮምና ሓደ ግዜ ብስራሕ ቢዚ ክንከውን ከለና ዘለናዮ ኩነታት ንርስዕ ኢና ዘለናዮ ኩነታት ንርስዕ ኩሉ ግዜ ትኹረትና ኣብ ስራሕ ኣብ ጉያ ኣብ ናይ ህይወት ጉያ እንድሕር ኣቲና እዞም ከምዚኣቶም ነገራት ዋላ እንዳተራእዩና ከሎ ድሓን ዘለና ክመስለና ይኽእል እዩ ንሽዱሽተ ወርሒ ዘጨንቕ ነገር ዘይፈታሕናዮ ነገር መመሊሱ እንዳጨነቐና ከሎ ድሓን ዘለና ክመስለና ይኽእል እዩ ከምዚኣቶም ነገራት ክረኣዩና ከሎ ከምዞም ኣቐዲመ ዝገለጽኩም ካብ ሓደ ስጋዕ ሸውዓተ ዘለው ኣብ ከቢድ ናይ ኣእምሮ ጭንቀት ከም ዘለና ዘመላኽቱ ነገራት ክረኣየና ከሎ እንታይ ክንገብር ኣለና ምልስ ኢልና ንባዕልና ግዜ ሂብና ኣብ ገዛና ወይና ነብስና ብምንክብኻብ እዞም ቀፂሎም ዘለዎ ዝጠቕልሰልኩም ነገራት ብምግባር ናብ ናይ ቅድምታይነትና ክንምለስ ንኽእል ኢና ቀዳማይ እንታይ እዩ እኹል ድቃስ ብምድቃስ ነብስና ካብዚ ከቢድ ናይ ኣእምሮ ጭንቀት ክነድሕን ንኽእል ኢና ካልኣይ ኮላይ ኣመጋግባና ምስትኽኻል ክበሃል ከሎ ከም ርግኦ ዓይነት ብፍላይ እዚኣቶም ተጠቂሶም ዘለዉ ቾኮሌት ግሪንቲ ከምዚኣቶም ዓይነት ክንጥቀም ከለና እዚኦም ናይ ሕክምና ባለሙያታት ዝምከሩ እዮም ከምዚኣቶም ኣብ ምግብና እዚኣቶም ነገራት ክንገብር ኣለና ማለት እዩ ካብታ እዩ ናይ ህይወትና ኩነታት ምክትታል ማለት ምስትንታን ኣቐዲመ እንታይ ነይረ ቅድሚ 6 ወርሒ ማለት እዚ ጭንቀት እዚ ናብ ህይወተይ ምምንጩ ከመይ ነይረ ዓሚ ምስ በዓል መን ይቐርብ ነይረ ህይወተይ ከመይ ነይሩ እንታይ ዓይነት ኣከዳድና ይኽደን ነይረ ሕጂ ከመይ ኣለኹ ኢልና ዓሚ ዝነበርናዮ ይኹን 6 ወርሒ ዝነበረ ህይወትና ሕጂ ኣብ ከመይ ኣለኹ ኢልና ህይወትና ክነስተንትን ኣለና ክነነፃፅር ኣለና ሽዑ ግልፅና ኾነና ካልእ ከዓ ኣካላዊ እንቅስቃሴ ምግባር ካብ ገዛ ወፂና ክንገብር ንኽእል ኢና ኣብ ገዛ እውን ኮይና ንዓና ዝጥዕመና ንመርፆ ኣካላዊ እንቅስቃሴ ክንገብር ከለና ንቑሓት ንኸውን ምፍዛዝ ከምኡ ዓይነት ነገራት ክነወግዶ ንኽእል ኢና ማለት እዩ ካልእ እንታይ እዩ ኣልኮል መስተ ናይ መስተ ልምዲ እውን ንድሕር ኣለና መስተ ክንገድፍ ኣለና ከምኡ ሽጋራ እንድሕር ነትክኽ ኮይና እሱውን ክንገድፍ ኣለና ማለት እዩ ኣልኮል ነክ ነገራት ኩሉ ክንገድፍ ኣለና እዚኣቶም ተጌርና ኣብ ገዛና ኮይና ባዕልና ነብስና ተንከባኺብና ካብቲ ከቢድ ናይ ኣእምሮ ጭንቀት ክንገላገል ንኽእል ኢና እዚ ጌርና እንድሕር ዘይሓዊና ከዓ ናብ ካውንስለራት ከይድ ንኽእል ኢና ናይ ምኽሪ ኣገልግሎት ዝህቡ ኣለዉ ናብኣቶም ከይድና ናይ ስነ ኣእምሮ ምኽሪ ዝህቡ ናብኣቶም ከይድና እኩል ምኽሪ እኩል ሓገዝ ክንረክብ ንኽእል ኢና ስለዚ በዞም ዝጠቐስኩልኩም መንገድታት ካብ ናይ ከቢድ ናይ ኣእምሮ ጭንቀት ነብስና ክነድሕን ንኽእል ኢና ክቡራት ናይ ቻናለይ ተኸታተልቲ ሎማዓንቲ ዘቕረቡ ንኻልእ ሰብ እውን ክከታተሎ ሼር ግበሩ ሓድሽ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ምግባር ከይትርስዑ ዘለኩም ርኢትዎ ኣብ ኮሜንት ፀሓፉለይ ላይክ ግበሩ ሓቢርኩም ሳይ ስለፀናሕኩም ኣዝየ እየ ዘመስግን ይቐኒለይ ኣብ ቀፃላይ ብኻልእ መደብ ክንራኸብ ኢና ሰላም